እስራኤል ድህረ አመት መጥቃት ያብልዕለ ሐማስና ህዝቦላ ገጻ ዘምቢላቱ ልብዘላ ግዜ ለዓሊ 40000 አረብ ዜግነት ተፈላለ ያሃገራ ዘሎም እስራኤል ንምድምሳስ ናብ ሶሪያ አትዮም እስራኤል ንብዛ አሳ ሐንት ሰጥያት ዝብል መልሲ ይባላም ነዚ ሐድሽ ኩነታት ተኸቲሉ እስራኤል ላበሰሚናው ግንባር አንጻር ህዝቦላን ዝካየር ስርሒታው ህማማት ክልተ ተወሰኽቲ ካብ ዕቆር በርጌዳት ክኸቱ ጻውዒት አቅሪባላም ነዚ ተኸቲሉ ኩነታት ናብ ከቢድ ግጥም የምራ ከምጽሌውን ተሓቢሩም ህዝቦላ በታሪኹን መጀመሪያ ጊዜ ናብ ተልአቪቭ ዝበጽሐት ወንጫፊ ሚሳይል ሰዲድሎም እዚ ሓደገኛ ፍጻማ አሜሪካ ብጎባ ዓይነ ይዕዘበለኹ ዝበለት ኮይና ብተወሳኺ ህዝቦላ 300 ሮኬታት ብምትኳሱ 6 ወታደራት እስራኤልን ሲቪላትን ከም ዝቆሰሉን እስራኤል ሓቢረ እያ ደጊም ሕነናይ ዝውን እስራኤል ክፍደዩ ይላላም ጣሊባን ንኣሽቱ ናይ ስእሊ ድሮናት ቦምባታት ኣሰኪሙ ኣብ በረኻታት ዘካየደ ዘሎ ፍንጀራ ተኸቲሉ ደጊም ድሮናት የማዕብል ኣለኹ ዝበለ ኮይኑ ንፈተነ ኣብ ልዕሊ ናብ ኣፍጋኒስታን ዝዳወብ ዓድታት ፓኪስታን ነዳዲ ፀዓና መካይን ንኣሽቱ መካይን ገዛን ፈተነ ይገብር ከም ዘሎን ግርም ዓወት ከም ዝረኸበሉ ገሊጽ እዩ በዓልቲ ኒኩለር ዝኾነት ፓኪስታን ዓገበሉለይ ዝበለት ኮይና ጣሊባን መንቀኛ ሃገር ዓይና ደመሊእዋ ኢልዋ ኣሎ ብዜካዚ ኣብ ኣፍጋኒስታን ኮይኖም መደባት ዘመሓላለፉ ጋዜጠኛታት ኮነ ናይ ማሕበራዊ መራኸብ ተጠቀምቲ ቅድሚ ላይቭ ምእታዎም ብዛዕባ እንታይ ክዛረቡ ምዃኖም ኣቐዲቦም ንጣሊባን ክፍቀዱ ከም ዘለዎም እውን ኣዋጅ ኣውፂኢሎም ማሕበር ጋዜጠኛታት ዓገብ ዝበለ ኮይኑ ጣሊባን ማሕበር ለፍለፍቲ ኢልዎም ኣሎም ክንድስሰ ኢና ሰላም ማብርሑን ቀረባን ትርከቡ አፍቀርቲ ናይ ጄ ስቱዲዮም ዮሴፍ መስኸም አለኹም እስራኤል ኣብ 1967 ወሪራ ዝሓዘቶን ክሳብ ሕጂ ተቋጻጺራ ይወፅን ዝበለት እምባ ጎላን ንምምንጣል ዝዕላሞኦም ንህዝቦላ ንምሕጋዝን እስራኤል ንምድምሳስን ብዝብል ውሽጣዊ መፀዋዕታም መብዛሕትኦም ሴራውያን ዝርከቦም ዜጋታት ዝተፈላለዩ ሃገራት ዓረብ ናብ ሶርያ ምእታዎም ተገሊጹሎም እዞም ኣብ ሃገራት ዓረብ ዝተዋፅኡ ንህዝቦላ ምስ እስራኤል ኣብ እትገብሮ ኩናት ንምድጋፍ ኣብ ጥቓ ጎላን ተኣኪቦም ከም ዘለዉ ዝተገልጹ ዕጡቃት ብማዕበል ሰብ ብዘቋርፅ መጥቃዕትን እስራኤል ንምውራር ምዃኑን ጋዜጣ ሄሬተስ ሓቢራላ እቲ ጸብጻ ባስታት 40,000 ተዋጋእቲ ካብ ዒራቅ የመን ሶርያን ሓዊሱ ካብ ሓያሉ ሃገራት ዓረብ ናብ ሶርያ ከም ዝመፁን መንግስቲ ሶርያን ኢራንን ካልኦት መንግስታትን ነዚ ዕዮ ብሰፊ ሓላፍነት ወሲዶም ይሰርሕሉ ከም ዘለዉ እዩ ተገሊጹ ዘሎ ካብ ዝተፈላለዩ እስላማውያን ሃገራት ዓረብ ብኣሽሓ ዝቁፀሩ ዕጡቃትን ምልሻን ዕሱባትን ህዝቦላ ምስ እስራኤል ኣብ ዝካየዶ ዘሎ ኩናት ንምሕጋዝ ኣብ ጥቃቲ እስራኤል ትቋፅሮ ጎላ ኣን ከም ዝኣተዉ እስራኤላዊት ጋዜጣ ሄሬተስ ድሕር ምሕባራ ኣይተረበሹ ኣሽሓት ዓሳ ሓንቲ ሰኪዕ ትስከሞም ክትብል እስራኤል እውን መግለፂ ውፅእ ኣላ ወሲኻ እስራኤል እቲ ዕላማ ከቢድ ሳዕቤ ናብተን ዜጋታትን ሰደዳ ሃገራት ካይተረፈ ከም ዝበፅሕ እውን ኣጠንቂቓላ እቶም ዕጡቓት ኣብ ውሽጢ ከባቢ ጎላን ካብ ዋና ፀሓፊ ህዝቦላ ሓሰን ነስረላህ ናብቲ ውግእ ክፅምበሩ ትእዛዝ ክፅበዩ ምዃኖምን እታ መዓልታዊት ጋዜጣ ነቲ ወታደራዊ ምንጭ እስራኤል ጠቒሳ ዝገለፀት ኮይና ብዘይ ካብ ብድብድቡ እስራኤል ዝርዝር ናይቶም ዕጡቓት ክሳብ ሕጂ ሃበትን ብመሰረት ካብ ሶርያ ዘለዎ ምንጭታት ከም ዝሕብሮ እስራኤል ንምጥፋእ ተመሳሳሊ ከምቲ ናይ ኣይሲስ ካብ ዝተፈላለያ ሃገራት ዓለም ብፃውዒ ተዋጋእቲ ዝእክብ ዝነበረ ሕጂ እውን ተመሳሳሊ ካብ መላይ ኤውሮጳን ሃገራት ዓረብን ዝተዋፅኡ ወለንትኛታት እስራኤል ንምድምሳስ ዘሚቶም ከም ዘለዉ ተገሊጹ ዘሎም እታ ዕለታዊት ጋዜጣ ንሓደ ስሙ ዘይተጠቕሰ ላዕለዋይ በዓል ስልጣን ምክልኻል እስራኤል ጠቒሳ ኣድላይነት እንተዳ ተፈጢሩ ኣብ ሶርያ እውን በሽር ኣሳድ ኣብ ዝመርሖ መንግስቲ በትሪ ከነባፅሕ ንኽእል ኢና ምባሉ ጠቒሳላ ዛጌት ብዛዕባ ዞም ዕጡቃትን ሓድሽ ኩነታት ንሶርያ ህዝቡላህ ንእስራኤልን ወግዓዊ መንገዲ ዝበሎ ነገር የለን ንዝቐረበ ጸብጻብ ናይዛ ጋዜጣ እውን ሓሶት ዝበልዎ የለን እስራኤል ንሊባኖስ ብሰፊሑ ዕላማ ብምግባር ኣብ ልዕሊ ህዝቡላህ እትገብሮ ኩናት ከተስፍሕ ምዃና ዘፍለጠት ኮይና ሊባኖስ እስራኤልን ህዝቡላህን ዝኸፈትዎ ሓዊ ዜጋታት እያሃልቁሎ ክትብል ጥራዕና ቀፂላቶላም እስራኤል ካብቲ ማልሶኒ ጀሚሩ ማዕበል ቀታልን ሰፊሕ መጥቃዕትን ብምክያዳ ውሽጢ 24 ሰዓታት 50 ህፃናትን 95 ደቂ ኣንስትዮን ዝርከቦም ልዕሊ 500 ሰባት ከም ዝቐተለት ሊባኖስ ክትከስስን ከላ እስራኤል ፈንወ ረድዮ ሊባኖስ ብምጭዋይ ብቋንቋ ዓረብ ዜጋታት ካብ ዕላማ ዝተገብሩ ቦታታት ካሃድሞ ኣቐዲማ ከም ዝሓበረት ብምጥቃስ ብዘጋጠመ ሞት ከም ዘይተሕተት ኣፍሊጣላ እዚ ከምዚ ኢሉ እንከሎ ድሕርያ ብሶርያ ዝተኣከቡ ዕጥቋት ሃገራት ዓረብ እስራኤል ሓድሽ ውሳነ ብምሃብን ኣብ ሰሜናዊ ግንባር ንዝካየድ ስርሒታት ዕማማት ንምሕያል ክልተ ተወሳኺ ዕቁር ብርጌዳት ከም ዝፀውዐ ተፈሊጡሎም እቲ ሰራዊት ኣብ ዝሃቦ መግለፂ ፃውዒት እተን ብርጌዳት ኣንጻር ህዝቡላህ ዝካየድ ዘሎ ናይ ውግእ ፃዕርታት ንምቕፃል ዘኽእል እዩ ዝበለ ኮይኑ ንዜጋታት እስራኤል ንምክልኻል ኩሉ ዋጋ ከም ዝኽፈል እውን ገሊጹሎም ገለ ተንተንቲ ግን እስራኤል ተወሰኽቲ ዕቁር ሰራዊት ናብ ሰሜን ክዞምቶ ትገብር ዘላ ምኽንያት ካብ ሶርያ ክፍኖ ዝኽእል ማዕበል መጥቃዕቲ ከም ዘሎ ዘመላኽት ክብሉ ከለዉ
እስራኤል ካብሶሪያ ዘኾነ ይኹን ምትኑ ኸያት ተመጽዋ ፕሬዝዳንት ባሻር አሳድ ከምቱ በንቆራውን አፍሊጣለም በዚካዚ ዋይት ሃውስ ለምራው በአበዛ በመግለጽ በህዝቦላህ ካብሊባኖስ ናፕተል አቪቭ ሚሳይላት ኩንጨፍ መኻሉ ዘት ተሐሳስ መኻኑ ከገልጽን ኮሎም እዚ ካብንብርነት ወጻነት ጉጅላ ሐደገኛ ዝገብረ እምነት መኻኑን በመጥቃስ በጎባ አይናት ካታቶሎ ኸምዘላውን ገሊጻላም ወሃብቃል ሀገራው ባይቶ ድህነት ዋይት ሃውስ ጆን ኬርቢ ኤንሲኤንኤን አብዛው መግለጽ ብርግጽ እስራኤላውያንና አናን ዘት ተሐሳስ ጉዳይ ክብልን ኮሎም እስራኤል ላለን ዝበለቶ ስጋታት ንመቅራፍ መሰል እንኳን ተሐልዋ ተኾነታት ናብ ሐደገኛ ኸይማ ብልገን ከጥንቀቃሉ አይደለም እስራኤል ነጥና ወሰኸ ዘኸይ ዘለው ወጥረን መቅጣም ዑቁር ሰራዊት አብተንቀሳቀሶል ዘላ አዋን ህዝቦላህ ናብተል አቪቭ በጽሕ ዘኸል ሚሳኤል ምትኳሱ ብሙሉ ኃይላን አብትኩናት ከተአቱ ኸምቲ ኸእል ወንተንተንቲ ይምጉት እዮም ህዝቦላህ ሎምረብ አጋምሸት ናብተል አቪቭ ዘዓለመ ሚሳኤል ሐዊሱ አሰርተታት ፕሮጀክት ላይት ናብ እስራኤል ምትኳሰ ሲዒቡ ኃይል አየር ሰራዊት እስራኤል ከበርት ድብደባት ስጋብ ሕጄ ካይዳሎም እስራኤል ነቲ ካብ ምድሪ ዝተወንጨፈ ሚሳኤል ከም ዝዓገተቶን ዝኾነ ጉዳት ከም ዘይወረደን ዝገለጸት ኮይና ነቲ ድሒራቶ በዘላ ሰፊሕ ድብደባ ኣብ ልዕሊ ህዝቦላህ ግን ሃገራዊ ደገፍ ክትረክብ ሓጊዙ ኣሎም ህዝቦላህ ኣብ ቀረባ እዋን ኣብ ልዕሊ ላዕለዎት ኣዘዝቱ ዕላማ ዝገበረ ቅትለት እስራኤልን ናብ ዝሓለፈ ሰሙን ኣብ ፔጀርን ኣብ ረድዮ ህለዋትን ዝተሓብኡ ነተኩትን ብዓሰርታ ዝቕፀሩ ሰባት ዝቐተለ መጥቃዕቲ ስምባደ ፈጢሩሉ ዘሎ ኮይኑ ልዕሊ 3,000 ወተሃደራቱን ናይ ሚሳኤል ኦፕሬተራቱን ኣካላቶም ምቆረራፆ ስዒቡ ሕነ ክፈዲ ምዃኑ ድሕሪ ዝሃበ ሓበሬታ እዩ እዚ ወጥሪ ጀሚሩ ዘሎ ህዝቦላህን ዋና ቤት ፅሕፈት መውሳድ ትካል ስለይ እስራኤል ዕላማ ዝገበረ ቃደር ሓደ ፓላስቲክ ሚሳኤል ከም ዝተኮሰ ዝሓበረ ኮይኑ እስራኤል ግን ኣብ ሰማያት ከም ዝወደቀ ገሊጻም እስራኤል ካብ ሊባኖስ ተተኮሰ ፕሮጀክት ላይት ናብ ማእከላይ እስራኤል ክበጽሕ እዚ ናይ ሎሚ ንምጅምርታ ጊዜ ምዃኑ ዝገለጸት ኮይና ደጊም ህዝቦላህ ክንቲቱ ምርጋፍ ጊዜ እዩ ክትብልን ከላም ህዝቦላህ ዝሓለፈ ወርሒ ኣብ ከባቢ ተልኣቪቭ ንዝርከብ መደበር ስለያ ብሰብ ኣልቦ ንፈርቲ ዕላማ ከም ዝገበረን ከም ዝተዓወተን እኳ እንተገለጸ ዝኾነ መረጋገጽ ግን ኣይቐረበን ኣብዚ ዳሕርዋይ መጥቃዕቲ ህዝቦላህ ሎም ረቡዕ ናብ ሰሜናዊ እስራኤል ዝተተኮሰ ዓሰርተታት ረኮይታት ዘጠቃለለ ምዃኑን ሰራዊት ሃገር ዝገለጸ ኮይኑ ኣብ ሕረሻዊ ማሕበረሰብ እስራኤል ኣብ ኩብቲ ሳር ክልተ ሰባት ከም ዝቆሰሉ ኣገልግሎት ምድሓን ህይወት እስራኤል ማገን ዳዊት ኣዶም ሓቢሩሎም ኣብ መንጎ ህዝቦላህን እስራኤልና ኣስታት ሓደ ዓመት ዝተኻየደ ውገ ቅድሚ እዚ ናይ ሰሙን ምብራኹ ድሮ ኣብ ክልቲኡ ሸነኽ ዶብ ዓሰርተታት ኣይሸሓት ሰባት ኣማዛቢሉ ከም ዘሎ ዝፍለጥ ኮይኑ እስራኤል ዜጋታታ ናብ ሰሜን ናብ ዝርከብ ገዝኦም ክምለሱ ንምግባር አንጻር ህዝቦላህ መጥቃዕቲ ከተካይድን ከላ ህዝቦላህ ኣብ ሊባኖስ ተፈናቀሉን ዝሃደሙን ሊባኖሳውያን ከይጠቐሰ ኣብ ቃዛ ተኽስ ዶም ምባል ክሳብ ዝፍጸም መጥቃዕቲ ረኬት ክቕጽል ምዃኑ ክገልጽ መጽንሑ ዝፍለጥ እዩ ወሃብ ቃል ሰራዊት እስራኤል ለትናል ኮነሬል ናዳብ ሸሻኒ እዚ ሎም ረቡዕ ዝተተኮሰ ሚሳኤል ከቢድ ርእሲ ውግእ ከም ዘለዎ ዝገለጸ ኮይኑ ንሱ ነቲ ህዝቦላህ ኣብ ተልኣቪቭ ንሰሜን ርሒቑ ዝርከብ ዋና ቤት ጽሕፈት ሞሳድ ዕላማ ገይርዎ ዝብል ቃል ስነኣምራ ውግእን ሕልምን ክብል ነጺግዎሎም እዚ ኣብ ኢራን ዝተሰርሐ ቃደር ካብ መሬት ናብ ሰማይ ክዝኸይድ ማእከላይ ርሕቐት ዘሎ ፓላስቲክ ሚሳኤል ኮይኑ ክሳብ 800 ኪሎ ግራም ዝበጽሕ ነታጉ ዝጽዕንን ክስከም ከም ዝኽእልን ኣብ ዋሽንግተን ዝመደበሩ ማእከል ስትራጂካውን ኣህግራዊ መጽናዕትታት ሓቢሩሎም ሰበስልጣን ኢራን እቲ ብፈሳሲ ነዳዲ ዝሰርሕ ሚሳይል 2,000 ኪሎ ሜትር ርሕቀት ከም ዝሽፍን ቅድሚ ሕጂ ገሊጸ ምንባሮምን ናብ ኢድ ህዝቦላህ ክበጽሕ ከም ዝገበሮን ተፈሊጡ ዘሎም ብዜካዝ እስራኤል ትማሉ ሰሉስ ኣብ ቤይሩት ዘካየደቶ መጥቃዕቲ ነፈርቲ ምስ ኣሃዱ ሮኬታትን ሚሳይላትን ናይቲ ጉጅለ ዝሰርሐን ላዕለዋይ ኣዛዞ ህዝቦላህ ኢላ ዝገለጸቶ ኢብራሂም ከበይሲ ምቕታል እውን ገሊጸላም ወታደራዊ ሰበስልጣን ተሃገር ከበይሲ ናብ እስራኤል ገጹ ንዝግበር መጥቃዕትታት ሮኬታት ዝመርሕ ዝነበረ ናይ ኬሚካል ምስራሕ ተተኮስትን ሙያ ዝነበሮ መራሕ ምዃኑ እውን እስራኤል ገሊጸላም ኣብ 2,000 ዓመተ ምህረት 3 ወታሃደራት እስራኤል ተጫውዮም ዝተቐተሉሉን መጥቃዕቲ ዝመርሐ ምንባሩን እስራኤል ዝገለጸት ኮይና ሞት እውን ድሒሩ ህዝቦላህ ኣረጋጊጹሎም እስራኤል ይን ዋሕይ ሕጸር ግዜ ካሃድነኩም እየ እውን ይላላም እዚ ከምዚ ኢሉ እንከሎ ዋዛን መስሓቅን ዘይፍለጥ ጣሊባን ናሰንት ድሮን ቴክኖሎጂ ዝብል ስያመ ዝለጠፈሉ ትካል ከም ዘለዎን ድሮ ድሮና ማዕቢሉ ከም ዘሎን ስምዑ ራእዩ ዶ ኢሉሎም ድሕሪ ደጊም ድሮና መፍራይ ተጸሚደ ኣለኹ ንፓኪስታንን ኢራንን ዝኸውን ግዜ ሓጺርንሎ ዝበለ ጣሊባን ኢራን ፓኪስታንን ክፈልጣ ስለ ዘለዎን ጥራሕ መግለጽ ዘውፅእ ዘለኹ ዝዓይነቱ መግለጽ እውን ኣውፅኡ ኣሎም እዘን ምንቀኛታት ዝበለን ሃገራት መልእኽቲ ንክበጽሐን መግለጽ ዘብዝሕ ዘሎ ጣሊባን ሎሚ እውን እዝበኪስታን ኣፍልጦ መንግስትነት
ለጣሊባን ዘይ ተቀበለሉ ምክንያት እንተ ሐቢቱ ዋይል ዋሎም ጣሊባን አሳንተ ድሮን ቴክኖሎጂ ዝብል ሲያመዛሃቦ ናይ ድሮን ተካል በመባል ጽውዕ ድኳኑ ንስእለ ተባይልን ስተዳልዋን አሽ ድሮናት ኮይነን ቦምባታቱን ተተኮስተና ሰኪሙ አብደስ ወለቦታ መጥቃት ከም ዘካይደን ምክንያት ጎበሉን ኮለድማ እንታ ይገበር ንፈተነኮ ይክብል ድሮን ፓኪስታን አውጫቶ ዘላ መግለጽ ይመልስ ይብሉሎም ፓኪስታን አብዛ ወጥቶ መግለጽ ያብዛ ሐለፈ ክልታ አዋር ሐብሰሜን ዋዝሪስታን ዞባ ካይበር ፓክቱኑኩዋ በወህዶ ሽድሽ ጥርጥራት መጥቃዓት ድሮን ተፈጽሞ መሆኑን ዝገለጸት ኮይናም ጣሊባን መሳለጥ አታት መጓዓዚያ ዓላማ ይገብር ከም ዘሎ ከሲሳላም ጣሊባን ፈተኖ ድሮን ኮሆም ይኽብል መልሲ ይብሉም እዚ ከምዚ ኢሉን ኮሎ ክልተ ላዕሎ ወሰብ ስልጣን ጸጥታ ንዘኩራሳን ዲያርያ በዛቦ መግለጺ ብመንጽር ዕንወት ብዙሕ ኣካላዊ ጽልዋ እኳ እንተዘይገበረ እቲ ምዕባለ ግን ዘተሓሳሲቡ ዝበሉ ኮይኑ እዚ ንፈለማ እዋና ውሽጢ ፓኪስታን ዩኤቪ ንኣሽቱ ድሮን ኣብ ኢድ ጣሊባን ምእታው ዝሕዝን ኢሎም ኣለዉ እቲ መጥቃዕቲ ብቐንዱ ኣከባቢታት ኣውራጃ ሰሜን ዋዝሪስታን ኣብ ከባቢታት ሚር ዓሌን ማራሻን ከም ዝተፈጸሙ ቶም ሰበ ስልጣን ዝገልጹ ኮይኖም ኣብ ዶ ፓኪስታን ኣፍጋኒስታንን ብሰለስተ መስከረም 2024 ክልተ መካይን ኩባንያ ነዳድ መጥቃዕቲ ምስ በፅሐን ቁራጽ ናይታ ዝወደቐት ንእሽቶ ናይ ስእሊ ድሮን ረኺብና ክብል እውን ገሊጽ እዩ ጣሊባን ኣብ ዝርዝር ዘውፅኦ መግለጺ እተን ብሰለስተ መስከረም ተቓጺለን ዝተባህላ ቦጣት መካይን ነዳዲ መጀመርያ ናይ ማይ ቦጣት ከም ዝመሰልኦን ፈተነ ድሮን ኣካይዱ ምስ ሃረመን ግን ዘጋጠመ ባርዕ ናይ ነዳዲ ምዃንን ከም ዝፈለጠ ዝገለጸ ጣሊባን እንኳ ኣቕለሎ ዝዓይነቱ መልሲ ይብሎም ጣሊባን ካብ 400 ክሳብ 700 ግራም ዝምዘነታው ግዝመልኦ ጠራሙዝ ኣብ ናይ ስእሊ ድሮናት ኣሲሩ ናብ ሰማይ ድሕር ምውን ጫፉ ኣብ ታርጌት ኣብ ዝረኸበሉ ግዜ ብሪሞት ኮንትሮል ዝፍንዎ ኮይኑ ዝያዳ ውፅኢት ክህልዎ ድማ ናይ ሲቪል ይኹን ሰራዊት ብዘየገድስ ኣብ ዝንቀሳቐሳ መካይን ዝያዳ ምትኳር ከም ዝብሮ ይገሊጹ ብመሰረት ትንታነ ፎረንሲን ከም ዘመልክቶ እተን ኳድ ኮፕተር ናይ ስእሊ ድሮናት ብቻይናዊ ኩባንያ ዳጂያንግ ኢኖቬሽን ዝተሰርሓ ምዃኑን እውን ፓኪስታን ከሲሳላም ነዚ ናይ ቻይና ስራሕትን ዝብል መግለጽ ፓኪስታን ዘይፈትዎ ጣሊባን ኣብ ዝተሰርሐ ይሰርሐ ኣነ ግን ኣብ ማዕቢል የን ኣለኹ ክብል ዝሓበረ ኮይኑ ብዘካ ተተኳሱ ዝመለ ጠራሙዝ መፅዓነን ግን ኣብቲ ቴክኖሎጂ ዝወሰኸሉ ምዕባለ የለን ብመሰረት መግለጽ ፓኪስታን ክሳብ ሕጂ በቲ ጣሊባን ድሮን ዝብሎ ዘሎ ተተኳሲ ኣብ ሰሜናዊ ግዝኣታ ኣብ ቤት ፍርዲ ማታ ሰምቱን ድሕሩ ድማ ኣብ ስርዓተ መንገዲ ባቡሩን ገለ መካይን ገዛን መጥቃዕቲ ከም ዝተፈፀመ ብምግላጽ ጣሊባን ኣድብ ክገዝእ እውን ሓቲት ኣላ ጣሊባን ብሕስድና ንዝኸሳብ ፓኪስታን ዝሃበቶ መግለጺ ኣብ ልምምድ ዘጋጥም ኣጋጣሚኡ ኢልዎሎም ጣሊባን ምስ ኣሜሪካ ኣብ ዝዋጋሉ ዝነበረ ግዜ ኣብ ሕደር 2020 ንፈለማ እዋን ዝተገልጸ ናይ ሰብ ኣልቦ ነፈርቲ መጥቃዕቲ ብምፍጻሙ ንመንበሪ ኣመሓዳር ኩንዲዝ ዕላማ ብምግባር ብውሕዱ 4 ከም ዝሞቱን 8 መጉዳእቲ ኣጋጢሞ ምንባሩ ይዝከር እዩ ኮይኑ ግን ዝፍጻመ እዚ ናብ ምብረቃውን ሰሜናውን ግዝኣታት ብሰፊሕ ምጥቃም ኣብ ኩናት ይሰርሓሉ ከም ዝነበረ ዝዝከር ኮይኑ ንሓይልታትን ሰበስልጣን ሪፓብሊክ ኣፍጋኒስታን ነበር ዕላማ ዝገበረ ሰራሒታት ሰብ ኣልቦ ነፈርቲ ኣካይዱ ምንባሩ ይፍለጥ እዩ ጣሊባን ሓደ ካብቶም ሓያላን ውድባት ተዋጋኣት ናይ ዝዓለምና ምዃኑ እውን ይፍለጥ እዩ እዚ ከምዚ ኢሉ እንከሎ ጣሊባን ኩሉ ቀጥታዊ ፈነወ ፖለቲካዊ መደባት ናይ ማሕበራዊ መራኸቢ ላይፍን ሰባት ቅድሚ ኣፎም ምኽፋቶም ኣቐዲሞም ንሰበ ስልጣን ጣሊባን ብዛዕባ እንታይ ክዛረቡ ከም ዘለዎም ክሕብሩ እውን ኣዚዙሎም ብመሰረት መግለጺ ጣሊባን ብዘይ ፍቓድን ሳንሰርን ክዛረቡ ዝፍቀዶም 68 ኣቐዲሞም ኣስማቶም ዝጸድቑ ተንተንቲ ጥራሕ ኮይኖም ኣብ ቴሌቭዥን ክቕልቀሉ ከለዉ ጭሕሚ ግርማ ሞገስ ስለ ዘለዎም ምዃኑ ብምጥቃስ እቲ ዋና ሓሳብካ ትገልጸሉ መንገዲ ሰፊሕ ኣእምሮ ምህላው ዘይኮነ ነዊሕ ጭሕሚ እዩ ዝዓይነቱ መብርሂ ይብሎም ነዚ ዝተቃወሙ ኮሚቴ ምክልኻል ጋዜጠኛታት ሲፒጃይ ትማልሰሉ ሳብዝሃ መግለጺ መሰል ምዝራብ ዜጋታትን ጋዜጠኛታትን ዝጻረር ተግባር ዝበሎ ኮይኑ ጣሊባን እዚ ማሕበር እዚ ማሕበር መልሓስ እዩ ኢልዎሎም ብ21 መስከረም ሚኒስትር ዜናን ባህልን ጣሊባን ኣብ ርእሲ ከተማ ካቡል ንዝርከቡ ኣካየት መራኸቢ ብዝሃን ፀዊዑ መብርሂ ከም ዝሃበን ጭሕሚ ዘይብሎም ሰባት ናብ ሞባይል ገጾም ክቐርቡ ከም ዘይብሎምን እቶም ጭሕሚ ግርማ ሞገስ ዘሎም ድማ ኣቐዲሞም ብዛዕባ እንታይ ከም ዝዛረቡ ክሕብሩ መምርሒ ዝሃበ ኮይኑ ኣብ ልዕሊ ናጽነት መራኸቢ ብዙሃን ኣፍጋኒስታን ተራእዩ ዘይፈልጥ ዝርዝር ገደባት ጣሊባን ከም ዘውፀአ ኣብ ካቡል ዝርከቡ ክልተ ሪፖርተራት ስሞም ሓቢኦም ንሲፒጃይ ኣብ ዝሃቦ መግለጺ እውን ሓቢሮም ኣለዉ እቲ ሚኒስትር የማዕልታዊ ናይ ፖለቲካዊ ዘተ ምርኢታ ዘፍሪ ውሽጣዊ ጋዜጠኛታት ነብሲ ወከፍ ንጉሆም ካብቶም ዝቐርቡ ኣርእስታት ተሳተፍትን ፍቓድ ክረኽቡ ዝኣዘዘ ኮይኑ ኩሎም ትሕሶታት ቅድሚ ፈነወኦም ኣቐዲሞም ክቕረጹን ብጣሊባን ክጸድቁን ኣለዎም ተባሂሉሎም እዚ ማለት ምስ ፖሊስታት ጣሊባን ዝጻረር ወይ ነቲ ጉጅለ ወይ ንስልጣኑ ዝነቅፍ ትሕዝቶ ክእለ
ንምግባር ዘዓለመ መኻኑ ተገሊጸሎም አተሃባሪ ፕሮግራም ሲፒጄ ኤሲያ በህሊዩ ጣሊባን ነት ጽኑዕ ገደብ ሚዲያ በቅጽበት ከአልዮና አፍጋኒስታንና በዘመነ እምን መምላስ ሒዝዎ ዘሎ መደብደው ኮብሎን ንጣሊባን ዘሓተተ ኮይኑ ጣሊባን ቦጎኑ ሚዲያ ኸመይ ከምሰርሕ ክመሃር ዝደሊ ናብ ጣሊባን ክመጽእ ይኽእል እዩ ኢሉ ኣሎም ብሩኽ ምሸት